كندز تتنققنا أنت تتنققنا ولدي أبقى كنتات ويكا أقاطاميتات أبقر مدقنا زي مسمعن زي مرددان بوقبيلو دما نابقويقا زمرح كنتات ويقاطامي كله يخيلي أمنا يلومي مدبنا كمزي عينات قويقا ويكا زي مرددا زي مسمع أبقر ميقولو انت دا أقاطيمو ولدي انت هكن قبري زقبعنا زبل حتو كنبلسينا كسعمو داتا بتصمونا هتكتاتلوني بهبري أقدمكم ولدي ويكا أخلات سبات نن حد حدنا كنزارب نكلنا أنت رازي تردادينا مودما نبقيك نب زي مسمع نقطو يخيد انت راحليو قولعو دما أبتطعنا وياب كبابينا انت راحليو تقدام بيتي هنقبرا زلنا نن حدنا زي مزنت على ويكا تعرفي بزتحوسو نتي مسانا زارب زلو وي نتي مسانا زجاجا زلو سب زوقونا صوي زود عينت أزاربا جيرنا كنزارب قبو أيكونن نزخا كل غزي كنذكرو أقداسي أبزين رادة على وان زبزح جزء ناب مزنت على وين ناب مكونت أب ناب تعرفي زبط حنا حدا اتي مسانا زجاج عزلو ويكات مسانا ززارب زلو سب على بيتنا خوني خلي ويكالوت كمان أقولات سبات خونو يخليو اتي عقات من نازلو كونتات مسكونة كابيت بجيسو كم ويبلنا له ويكا تحسبوا انتاي وي تحسبا انتايو كنردو أصلا زين في التنيز بس حجزين نابحر كان كنت تعرفي مزنت أنا ما كنت زبط حناس لازم هذا خابتي ولدي ويكا أخلات سبات أبكر مقولهم أو عاون كنا بنترأت جدينا ويكا أبكر مقولهم انترأت زي مرجعن زي مسمعن نموكو يعقدو ترى أخويدو ما أنت خين الزنات ما أنتي أبكر مقولهم الصوم كسمعوا زي بلوم ولا ونعنا هوافنا هو زي جبوا حماق زربا حماق جلالة أو يتعرف إذا أمسول نجارات كي وتب كبيت بجيسيو زارب زلوا ويكا أنتي قبلنا يدلي زلوا نايب حكي كنردو مس نفتن كابزي كجلالنا يخلي كبي بوتا وانت بجيسو نابنت سلمنتايو خم وزبل زلوا بيني عيني سلزرايو إلنا كنردو انت رافتناون كابزة كمزة عينت ناي أو عام بال ويكام ناي مزنت على بفلا يبكر مقولعو إنه جبرو عينت زرربن زي مردان كدحننا يخلي أب كمزة كنا تعدما نخلاتنا نابتي زي سام عنا زلوا ويكا أبتي زي رد عنا زلوا ناب قويك مريحنا زلوا كنا تات ناب مفتحي زوستنا بخلتي وجن توم كلتيوم زين سام عزلنا أكلت أبونا دن كنكون نخل ويكا أبونا دن بحد وجن بتحد وجن كقرباب تخون يخلو ممهران كخون يخلو ويكا لقط أما قد زوجوان فنا أبزتفل عليه قط أما زوجوان فنا ونكون يخلو كل جزء بزتخاله مثلا من تخين زانات من تحمق على تحمق زراربا ويحمق جلالتات أرفي جل خيوت كبافنا نابتي مفتحي حجي حدا نجر مسكونة تزهرقك تزقوايقك سلامتاي كوينو وي بخمي كوينو تزبزح جزي مفتحي جن تازغللت بفلاي كمزي كتررر ترأفتين كاتسب انتاي بلا كالونا يبحك خطر الدعو بخفوت لبي كتسمعون ترأفتين كابي تبجيسيو ندحب خطر الدعو فتين بتناتو ويك بتنات عين الرأية وياد أمام تخنريون ترأفتينا نابتي نخلاتنا كتعرقنا زخل ويكا نابتي مفتحي زخوننا خنكيدون سلازي حجزنا نزن ثلاثة نتبتات بمذكار ولدي ويكا أغلات سبات أبقر مقولعو زي ررر كنتات كقات منا انكالو نتي أبقر ميوم كنت أمولو زي قبعنا غالات ويتعرفي ويأبقر ميوم كان رئيو زي بلنا كم مزنت علوي مكون زابزا مسألة نخانا وقدو يحجزنا يو نزي زي مرددا ازي ولاقوا ملو بملو ويك عميتي غاميتي كن كلا خلو ويك كن وقدو زي نخيل انتخونا بزتها على متنجن عبت زين سام علو وان انترعا زين قونات ابهالينا حماق على تعرفي زي امسولو ويك كم نتسب زودوقو نقرات وي اقلالتا زين تقام انترع حالينا مودما قولعو يعزبو انترع حاليوم نزي زي مردا وينزي مفحفحزي حدا أبيوت زي مسمع زي مردا كقاتم نور مخان ويك كقاتم تخولو خمزلو تنقلو بتطبق نجار يمهارو علو كالاي زي مردا ويك زي مسمع كقاتم منكلو ولا نتي مسخا زي ردا زلو ويمنت مسخا زي سامع زلو أكل كتسمعو خمزلكا
ክትርድኦ ከም ዘለካ ብሓባር ኮይንካ ናብ መፍትሒ ዝወስደካ መገዲ ክትከይድ ሓጋዚ ምዃኑን ንምህሮም ኣለና ሳልሳይ ዋላ ኣብቲ ተሓርቆሉ እዋን ኣብቲ ሓሳብካ ክትገልጽ እንከለኻ ዝርዳእካ ዘየለ ኣብ ዘለወሉ እዋን ወይ እውን ኣብቲ ዘይምርዳእን ምጭቕጫቕን ዘለዎ ኩነታት ዝኾነ ይኹን እቲ ዘስዓቦ ወይ ከዓ እቲ ዘበገሶ ሕማቅ ቃላት ምዝራብ ምውራድ ወይ ከምዚ ምዝራፍ ወይ ምቁ ንጻብ ቅቡል ከም ዘይኮነ እውን ብግብሪ እናተማሃሩ ይመጹ ብኡ ኣቢሎም እውን ኣፈታትሓ ናይ ሽግራት ወይ ከዓ እንተረኣ ዘይተረዳዲኦም ብሓሳብ ክኸውን ይኽእል እዩ ብተግባር ወይ ብዝተፈላለየ ኣጋጣምን ኩነታትን ኣብ ዘይረዳድኡሉ እዋን ወይ ከዓ ኣብ ከምዚ ዘጋጩ ወይ ከምዚ ዘየሰማምዓካ ኩነታት ከጋጥም እንከለውን መፍትሒታት ክትረክብ ዓብይ ተኽእሎ ከም ዘለውን እግረ መገድና ንምህሮም ኣለና ማለት እዩ ስለዚ እኹላት ሰባት ወይ ከዓ ወለዲ ኣብ ቅድሚ ቆልዑ ነቲ ዘይረዳድኣና ዘሎ ኩነታት ብፍላይ ካብ ምዝንጣል ካብ ሕማቅ ቃላት ምውፃእ ካብ ፀርፊ ተቆጢብና ነቲ ነገር ክንዘራረበሉ ወይ ከዓ ክንረዳድኣሉ ክርኢና እንከለውን ሓደ ጥዑይ ዝምድና ከመይ ክኸውን ከም ዘለዎ ኣብ ሓደ ዝምድና ዘይምርዳእ እንተራ ተፈጢሩ ከመይ ጌርካ ክፍታሕ ከም ዘለውን እቲ ጥዑይ መገዲ እቲ ቁኑዕ መገዲ ወይ እቲ ቁኑዕ ኣገባብ ከመይ ምዃኑን ግብራዊ ዝኾነ ትምህርቲ ይመሃሩለዉ ማለት እዩ ወለዲ ወይ ከዓ እኹላት ሰባት ኣብ ቅድሚ ቆልዑ ዘይምስማዕን ዘይምርዳእን ከጋጥመና እንከሎ ካልኣይ ክንጥንቀቐሉ ወይ ከዓ ከነወግዶ ዘለና ሓደ ኣካላዊ ሓይሊ ምጥቃም ወይ ምኽታት ንንውሕ ዝበለ ግዜ ነቲ ሰብ እንዳረኣኻዮ እንዳሰማዕኻዮ ርኢኻዮ ከም ዘይረኣኻዮ ምዃኑ ወይ ርግፅ ኣቢልካዮ ምሕላፍ ዝኣመሰሉ ነገራት ወይ ከዓ ነቲ ሰብ ብዛዕባ እቲ ኣጋጢሙ ዘሎ ጉዳይ ወይ ኩነታት ሙሉእ ብሙሉእ ከም ናቱ ሓላፍነት ምዃኑ ጌርና ምውንጃል ዝኣመሰሉ ነገራት ከዓ ምውጋድ ብፍላይ ኣብ ቅድሚ ቆልዑ ነዞም ሰለስተ ነገራት እዚኦም ንገብሮም ከም ዘየለና ምጥንቃቕ የድልየና እዩ ምክንያቱ ኣብ ቅድሚ ቆልዑ ከም ተቐዲመ ዝበልኮ እቲ ዘይምርድዳእ ዘይምስማዕ ኩሉ ግዜ ምሳና ስለ ዘሎ ሙሉእ ብሙሉእ ወይ ከዓ 100% ከነወግዶ ንኽእል ስለ ዘይኮነ ኣብ ቅድሚ ቆልዑ ኸውን ይኽእል ወይ ቆልዑ ኣብ ዘይብሉ እዋን እውን ከጋጥመና ይኽእል እዩ ጂ ዋላ ቆልዑ ኣብ ዘይብሉ እዋን ከነተግብሮ እንተረኺልና ዝበለፀ እዩ ምክንያቱ ሓደ ጥዕና ዘለዎ ዝምድና ንኽንመርሕ ንኽንሃንፅ ንንውሕ ዝበለ እዋን ንኸነኺዶውን ዝሕግዘና ስለ ዝኾነ ቆልዑ ኣብ ዘለውሉ እዋን ክንጥቀቐሉ ዘለና ድማ ኣካል ናቶም ባህርያት ወይ ከዓ ጠባይ ኮይኑ ክሰርጥ ዘሎ ተኽእሎ ኣዝዩ ዓብ ስለ ዝኾነ ዝያዳ ካልእ እዋን ምጥንቃቕ ስለ ዘድልየና እዩ ኣብ ከምዚ ኩነታት እንተረኣ ዘይተሰማሚዕና ወይ እንተረኣ ዘይተረዳዲእና ወይ እቲ ቆይቓ እንተረኣ ተጀሚሩ ግን ነንሓድሕድና ዝኾነ ይኹን ኣካላዊ ሃስያ ዘውርድ ወይ ከዓ ከምዚ ኣካላትና ተጠቂምና ክንፈትሖ ክንፍትን ግቡእ ኣይኮነን ንኣብነት እቲ ሓደ ነቲ ሓደ ካሃርሞ ንኣብነት ኣቦና ኣደ እንተረኣ ዘይተሰማሚዑ ኣቦና ኣደ ካሃርማ ወይ በንጣሮ ኣደ ንኣቦ ክትሃርሞ ዝኾነ ይኹን ኣብ ጥቓና ዝፀንሐ ኣቕሓ ነንሓድሕድና ክንሳናዶ ወይ ብኡቢልና ክንተሓራርብ ወይ ኣይተረዳዳእና ንሞ ተቋይቑና እንተረኣ ንኸይድ ሃሊና ነቲ ማዕፆ ጎባ ኣቢልካ ምዕፃው ወይ ሒዝካዮ ዘለኻ ንብረት ብሓይሊ ድምፂ ክሳብ ዝገብር ምልዓል ወይ ምቕማጥ ወይ ምድርባይ ዝኣመሰሉ ነገራት ብፍላይ ኣብ ቅድሚ ቆልዑ ክንገብሮ ከም ዘይብልና ክንዝክር እዩ ዝግባአና ከምኡ ዓይነት ባህርያት እንተረኣ ሃሊና እቲ ስምዒታትና ኣብ ዘይንረዳድኣሉ እዋን ከምኡ ዓይነት ኣገባብ ንጥቀም እንተረኣ ኮይና እውን መበገሲኡ እንታይ ምዃኑ ሓደ ክንርድኦ ካልኣይ ሞያዊ ሓገዝ ክንረክብ ካብቲ ባህርያት እቲ ኣይንኳይን ቆልዑ ክርእይዎ ንዓና እውን ከም ሰባት ናብ ብዙሕ ሓደጋ ከቃልዓና እውን ስለ ዝኽእል ንብዙሕ ሽግራትና እውን መፍትሒ ስለ ዘይከውን ብኣግኡ ከመይ ጌርና ክንኣልዮ ይግባአና ብኣግኡ ከመይ ጌርና ነብስና ወይ ከዓ ንሕና ካብ ከምዚ ዓይነት ባህርያት ክንእለ ንኽእል ምስራሕ የድልየና ብዝተኻእለ መጠን ብሞያዊ ተደጊፉ ወይ ከዓ ብሰብ ክኢላት ተደጊፍና ክንገብሮ እንተኽእልና እውን እቲ ውፅኢቱ ኣዝዩ ዓብን ጠቓምን ቁጡፍን ክኸውን ይኽእል እዩ
سلازي ولدي ويكا خلات سوات أب كرمي دقنا نوناجل انترا حلينا وين نكاتت انترا حلينا نكاتت كمزي أب حدا جزانا طعمت كسلام زي مباحال معنا سلازي تسها مع خاص لزي تردادخا ترجاجيت كام حلاف كمي وإلكا كمي حديركي كمي تنحكا كمي أمسي خاد حنا أمسي بروخليتي جل زين مباحال ترى حالنا تقلال لاون زخوني يكون عين الزروا لنوع زبالك زي ولا نسعتات زين الزرب انترا حلينا حدا قولوا نزيزات قلطيفهم يمزستوعلو ابزحالو عدمه يحالو قلطيفهم يستوعلو اليوم ካልኣይ እቲ ኸሙ ዓይነት ኣገባብ ክንጥቀም እንከለና ከምዚ ሙሉእ ብሙሉእ ናይቲ ኣጋጢሙ ዘሎ ነቲ ሓደ ኣካል ከም ናቱ ሓላፍነት ወይ ከም ናቱ ጉድለት ጌርና ንውንጅል እንተደኣ ሓሊና ወይ ብባእሲ ብምትህርራም ከምዚ ኣካላዊ ሓይሊ ዘለዎ ጌርና ተጠቂምና ንፈትሖ እንተደኣ ሃሊና ወይ ከዓ ከምቲ ዝበልኮ ንካተት ዘይንዛረብ እንተደኣ ሃሊና ቆልዑ ንሳቶምን ዋላ ምዝመዛኖም ንኣሽቱ ኮይኖም ምስ መሳቶም ኣብ ቤት ትምህርቲ ክኸውን ይኽእል እዩ ኣብ ገዛውቶም ኣብ ዝተፈላለየ ቦታ ከምዚ ዓይነት ዘይምርድዳእ ከጋጥሞም እንከሎ እቲ ዝጥቀሙሉ ኣገባብ መፍትሒ እውን ካብዚ ዝወፅእ ክኸውን ዘሎ ተኽእሎ ኣዝዩ ትሑት እዩ ብምውንጃል ብምትህርራም ብምንኻስ ብምህራም ወይ ከምዚ ኣካላዊ ባእሲ ብምግባር ነቲ ሽግራቶም ብምምንጣል እውን ክፈትሕዎስ ክፍትኑ ክንርኢ ኢና እንዳጎቦዙ ክመፁ እንከለው ድማ ልክዕ ከምቲ ንሕና እቲ ዘይምርድዳእ ብፍላይ ኣብ መንጎ ወለዲ ወይ ኣብ ሓደ ቤት ንቕመጥ ኣባላት ስድራ ቤት ኮይና እቲ ዘይምስማዕ ክጋጥም እንከሎ እቲ ዘይምርድዳእ ክጋጥም እንከሎ ዘይንዛረብ እንተራ ኮይና ተኻቲትና ንኸይድ እንተራ ኮይና ብፍላይ ድሕርቲ ሙቁያ ዓውዓው ኢልካ ምዝራብ ገለ እንድሕር ዳ ናብ ከምኡ ዓይነት ኣፈታትሓ ከይድና ደቅና እውን እንዳጎበዙ እንዳዓበዩ ክመፁ እንከለው እቲ ከምኡ ዓይነት ኣገባብ ኣፈታትሓ ወይ ከዓ ከምኡ ዓይነት ተግባር ኣካል ናቶም እንዳኾነ ኣካል ናይቲ ባህሪኦም ናይቲ ጠባዮም እንዳኾነ ክሰርቕ ዘሎ ተኽእሎ ኣዝዩ ዓብዩ እዚ ድማ ንዕኦም ሓደ ዝኾነ ይኹን ማሕበራዊ ምሕዝነት ንኽህልዎም ወይ ከዓ ኣዝዩ ትሑት ዝኾነ ማሕበራዊ ክእለት ንኽህልዎም ዝደፋፍ እዩ ቆልዑ ድማ እቲ ማሕበራዊ ክእለቶም ክብክብል ወይ ከዓ ማሕበራዊ ክእለት ዘለዎም ኮይኖም ከዓብዩ እንከለው ብዙሕ ጥቕምታት ስለ ዝረኽቡ ካብዚ ከኣልዮም ስለ ዝኽእል ክንጥንቀቐሉ ኣለና ካልኣይ ኣብ ሂወቶምን ከቢድ ፀቕጢ ይፈጥረሎም ኣብ ትምህርቲ ከምቲ ግቡእ ክመሃሩ ኣይክእሉን እዮም ከምቲ ግቡእ ከንፀባርቕዎ ዝኽእሉ ውፅኢት ከምፅኡ ኣዝዮም ይሽገሩ ዋላ እውን ስምዒቶም ንኸይገልፁ ምክንያቱ ናብ ከምዚ ዓይነት ምጭቕጫቕ ወይ ዘይምርድዳእ ዝወስደካ እንተደኣ ኮይኑ እቲ ዘይምስማዕ ዘይምርድዳእ ነቲ ምፍሕፋሕ ፀሊኦም እውን ዋላ እንዳተወጥዑ ኣብቲ ዘለዎ ዝሃንፅዎ ዝኾነ ይኹን ወይ ዝተፈላለየ ዓይነት ምሕዝነት ዋላ እንዳተወጥዑ ስቂሎም ዝኸዱ ክኾኑ ይኽእሉ እዮም ባእሲ ዘይምርድዳእ ፈሪሖም ዋላ ከምዚ ኣብ ዘይጥዕሞም ኣብ ዘይምእምኦም ኩነታት ስቂሎም ንውሽጦም ገይሮምዎ ዝኸዱ ክኾኑ ይኽእሉ እዮም ምስ ግዜ ድማ እቲ ዝዕበጥ ስምዒት እቲ ዝዕበጥ ድሌታት ክወፅእ እንከሎ ንዕኦምን ነቶም ኣብ ከባቢኦም ዘለውን ኣዝዩ ሓደገኛ ኮይኑ ክወፅእ ዘሎ ተኽእሎ ኣዝዩ ዓብዪ ስለ ዝኾነ ወለዲ ወይ እውን እኹላት ሰባት ኩሉ ግዜ ክንዝክሮ ወይ ክንሰርሓሉ ዘለና እንተዘይክኢልና ድማ ቆልዑ ኣብ ዘለውሉ ግዜ ነዘን ክልተ ኣብ ክልተ ዓበይቲ ነጥብታት ገይረ ዝቐረብክዎን ክንጥንቀቐለን ብከምኡ ኣገባብ እቲ ዘይምርዳእና ወይ እቲ ምቁያቕና ወይ ከዓ እቲ ዘይምስማዕና ብከምዚ ኣገባብ ነንፀባርቆን ንፈትሖን ከይንህሉ ምጥንቃቕ የድልየና እዩ ተኸታተልቲ ዝመደብ ሎሚ ዘዳለኽዎ መደብ ገለ ትምህርትን ሓድሽ ሓበሬታን ረኺብኩምሉ ክትከኑ ተስፋ ይገብር ኣብ ዝመፅእ ግዜ ብኻልእ ኣርእስቲ ብኻልእ መደብ ክሳብ ንራኸብ ሰላም ምንቅሳነትን